بسم الله والحمد لله والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ክቡራት ኣቦታት፣ ኣዴታት፣ ከምኡውን ኣሕዋት፣ ኣሓት፣ ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ይምነየልኩም፣ إن شاء الله. أسأل الله سبحانه وتعالى أن يوفقنا لما يحبه ويرضاه. أسأل الله سبحانه وتعالى ካብቲኦም ኣብዚ ዱንያ እዚ ጽቡቕ ስራሓት ዝውፍቖም ይግበረና። እዚ መደብና إن شاء الله ካብቲ ዘቋረጽናዮ፣ እቲ ንምነዮ፣ እቲ ወትሩ ዱዓና ዝኾነ፣ እቲ ኩሉ ግዜ ዓላማና ናይ መጨረሻ ቦታና ዝኾነ ጀና ዝብል ኣርእስቲ إن شاء الله ዝጀመርናዮ መቐጸልታ ናቱ። أسأل الله سبحانه وتعالى أن يوفقنا لما يحبه ويرضاه. ዝሓለፈ ትምህርቲ ቅድሚ ብኡ ምጅማርና፣ أسأل الله سبحانه وتعالى እቲኦም ኣቦታትና፣ ኣዴታትና፣ ኣሕዋትና፣ ኣሓትና፣ ደቅና፣ ኣንስትና ሳሊሒን ክኾኑልና፣ ጥዑያት ክኾኑልና። ንምንታይሲ፣ ኣብዚ ዱንያ እዚ ተፋቲኻ፣ ተሓቋቒፍካ፣ ወኻዕኻዕ ኢልካ ዘሕለፍካዮ፣ وكذلك እቲ ዘለኣለማዊ ህይወት ከኣኒ ብሓንሳብ ምእንቲን መምስቲኦም ኣቦታትና፣ ኣዴታትና፣ ኣሕዋትና ብምሉኦም እቲኦም ምሳና ቀረባ ዘለዉ ምእንትን ኣብ ጀና ከእትወልና ኩሉ ግዜ ዱዓ ክንገብርን እቲ ትምኒትና ክኸውን ዘለዎ እዩ። الله سبحانه وتعالى እንታይ ይብል? يقول الله عز وجل: جنات عدن يدخلونها ومن صلح من آبائهم وأزواجهم وذرياتهم والملائكة يدخلون عليهم من كل باب، سلام عليكم بما صبرتم فنعم عقبى الدار. الله سبحانه وتعالى እንታይ ይብል? جنات عدن يدخلونها፣ እዚኣ ጀና እዚኣ ዓድን ዝኾነት ጀናት ዓድን፣ ረቢ سبحانه وتعالى ዝቐረባ ነቲኦም ዝኣመኑ ብእኡ፣ ሽርኪ ዘይገበሩ፣ ናቱ ትእዛዛት ዘኽበሩ፣ ካብቲ ሕማቕ ተኸልከሉ ተባሂሎም ዝተኸልከሉ፣ ምስ መን? ምስቲኦም ኣቦታቶም፣ ኣንስቶም፣ ደቆም፣ ደቂ ደቆም ወኻዕኻዕ ዝብልሉ፣ ዝስሕቁሉ፣ ከምቲ ተፋትዮም ኣብ ኣዱንያ ዘሕለፍዎ፣ እሱ መንበሪኦም እዩ ማለት እዩ። ስለዚ ሰበይትኻ ምሳኻ ክትኸውን እንተ ደኣ ደሊኻ፣ ሰላት መሃራ፣ ሓራም ነገር ኣርሕቃ፣ وكذلك ነቲኦም ደቅኻ ጽቡቕ ጌርካ፣ ካብቲ ድሕር يوم القيامة ምሳኻ ክኾኑ ደሊኻ፣ ነቲ ናብኡ ዘእቱ ኣስባብ إن شاء الله ክንገብርን ክንጽዕርን ይግብኣና ማለት እዩ። سلام عليكم بما صبرتم። እዚኦም እንታይ እዮም? መላኢካ ኩሉ ግዜ ኣብ ጀና፣ ኩሉ ግዜ እንኳዕ ደሓን መጻኹም። ኣቱም ኣብዚ ዱንያ እዚ ሰብሪ ዝገበርኩም፣ ካብ ሓራም ነብስኹም ዝተቋጻጸርኩም፣ ሰባት ድላዮም ክዛረቡ ከለዉ ንስኻትኩም መልሓስኩም ዝሓፈዝኩም፣ ሰባት ድላይቶም ክሰትዩ ከለዉ ንስኻትኩም ከብድኹም ዝተቋጻጸርኩም፣ ሰባት ክድቅሱ ከለዉ ብድድ ኢልኩም ተሲእኩም ንረብኹም ዝሰገድኩም፣ سلام عليكم፣ ሰላም ናባኹም ይኹን። ሰላም ዝግብኣኩም፣ ሰላማውያን ዝነበርኩም ኣብ ኣዱንያ። ንምንታይ? እዚ ሰፈር እዚ فنعم عقبى الدار፣ እዚ እቲ ዝበለጸ ናይ መጨረሻ ደስቲኔሽን፣ ናይ መጨረሻ ቦታ፣ እቲ ዝበለጸ ቦታ ኣቲኹሞ፣ እንኳዕ ሓጎሰኩም፣ እንኳዕ ኣብዚ ኣብጽሓኩም ይብሉ መላኢካ ማለት እዩ። ስለዚ እዚ ጀና እዚ إن شاء الله ነቲኦም ኣቦታትና፣ ኣዴታትና፣ እቲኦም ዝሞቱ ዱዓ ክንገብረሎም፣ እቲኦም ዘለዉ ከኣኒ ብዝከኣለና መጠን በቲ ኣብቲ ናይ ረቢ سبحانه وتعالى ዘፍትወና ነገር እንታይ ክንገብር ይግብኣና? ክንተሓጋገዝ፣ ክንመኻኸር፣ ናብኡ ዘብጽሓና ነገር ከኣ ክንሰርሕን ክንጽዕርን ይግብኣና እንሻኣላህ። ዝሓለፈ እዋን ሑሩን ዒን ኢልና ጠጠው ቢልና ኣብቲ ፓርት 3። ሑሩን ዒን ማለት ደቂ ኣንስትዮ እየን ኣላህ ስብሓን ወተዓላ ቀሪብወን ዘሎ፣ መልክዐኛታት ክገልጸን ከሎ እቲ ኣዒንተን እንታይ እዩ? ዝተኳሓለ እዩ። ከም ዝፍለጥ ጓል ኣንስተይቲ ጽብቕቲ እንተ ደኣ ክትግለጽ እንተ ደኣ ኮይና ሓንቲ ጓል ኣንስተይቲ ብዓይና፣ ዓይኒ ገለ፣ ዓይኒ ገለ ይበሃል፣ ያኒ ጽብቕቲ ዓይኒ ወይ፣ I don't know፣ ወርሒ ዓይኒ ወይ ጸሓይ ዓይና ሃከዛ ከምኡ ይብል። እዚኣ ኸኣ ሑሩን ዒን ከኣ እዚኣተን ኩሕሊ ዘለዎ ኣዒንተን ጽቡቓት ንማለት እዩ። ስለዚ እዚአን ደቂ ኣንስትዮ እዚአን ንደቂ ተባዕትዮ ቀሪብለን ኣሎ ኣላህ ስብሓን ወተዓላ። ነቲኦም ደቂ ተባዕትዮ ቀሪብዎን ኣሎ ማለት እዩ። ሓደ ሓደ ግዜ ደቂ ኣንስትዮና በቲ ኣላህ ስብሓን ወተዓላ ኣብ ቁርኣኑ ዘውፅኦ ዘውረዶ ቀሪብዎ ዘሎ ነቲኦም ኣህለል ጀና በዚ ክንኣምንን ያኒ ኣብ ልብና እጥሚእናን ጌርና ክንኣምንን ሓደ ካብቲ ሓደ ዋጅብ ዝኾነና ትዎርድ ናብ ቁርኣንን ናይ ግድን ክኾነና ማለት እዩ። ስለዚ ሽግር የብሉን ከኣ ክንሓትት እሞ እዚ ደኣ ንደቂ ተባዕትዮ እዩ፣ ፈማ ባሉ ጓል ኣንስተይቲ ኸ ንዝብል ሕቶ እንሻኣላህ ክንርኢ ክንፍትን ኢና ሎም መዓልቲ። ኣክንዲ ሑርን ዒን ኣብቲ ጠጠው ዝበልናዮም ብሑርን ዒን ንቕጽል ተመሊስና ነቲአን ኣሕዋትና ነቲአን ኣዴታትና ከነዘኻኽረን ነዚአን እንታይ እዩ ናተን ከመይ እየን ክኾና ኣብ ጀናሲ እንታይ እዩ ናተን ቦታ ወይ እቲ ስታተስ ናተን ወይ ከዓ እቲ ናተን ከመይ እየን ክኾና። ስለዚ እንሻኣላህ፣ first of all ኣላህ ስብሓን ወተዓላ ኣብ ጀና ከምዚ ናይ ጉድለት ስምዒት ወይ ኣነ ጎዲልኒ ወይ ናትካ ይበዝሕ ናተይ ይውሕድ ከምኡ ዝበሃል የለን። ሰብ በብቲ ዘለዎ ተሓጒሱ ዝነብር እዩ። ደቂ ተባዕትዮ ይኹኑ ደቂ ኣንስትዮ። ኣላህ ስብሓን ወተዓላ የቁል፣ መላኢከ ተቁል ለሁም ናሕኑ ኣውልያኡኩም ፊ ልሓያት ዱንያ ወፊ ልኣኺራ ወለኩም ፊሃ ማ ተሽተሂ ኣንፉሱኩም ወለኩም ፊሃ ማ ተደዑን። እዚ ንደቂ ተባዕትዮን ንደቂ ኣንስትዮን እዩ። እቶም መላኢካ ኣብ ኣዱንያ ከምኡ ኣብ ጽቡቕ ስራሕ ብሓደ ኔርና፣ ነተባብዓኩም ኔርና፣ ክትሰግዱ እንከለኹም እቲ اللهم حبب إلينا الإيمان وزينه في قلوبنا وكره إلينا الكفر والفسوق والعصيان واجعلنا من الراشدين። እቶም መላኢካ የፍትዉኻ፣ ቁርኣን ክትሰምዕ ደስ ዝብለካ ዝነበረ፣ እቲ መስጊድ ክትኸይድ ከለኻ ደስ ዝብለካ ዝነበረ፣ እቲ ካብ ኩሉ ኣብሊጽካ ናይ ዲን ዘረባ ትፈትዎ ዝነበርካ መላኢካ ነይሮም ምሳኻ። ያኒ ክትቀርእ ከለኻ መላኢካ ኣብ ገዛኻ ኣለዉ፣ ዚክሪ ክትገብር ከለኻ መላኢካ ኣለዉ ብገዛኻ። ኣብ ኣዱንያ ነቲኦም ሰብ ኸይር፣ ሰብ ነቲኦም ኣህልል ጀና ምሳኹም ነይርና። ሕጂ ኸ ወኻሰተን ኣብቲ ክትመውት ከለኻ፣ ኣብቲ ዩሰቢቱ ላሁ፣ ኣላህ ስብሓን ወተዓላ እቲኦም መላኢካ እንታይ እዮም? ይስብቱኻ፣ ጽቡቕ ወረ የስምዑኻ፣ ኣብሽር ይብሉኻ፣ ብቲ ዝሓለፈ ከይትሓዝን፣ ብቲ ዝመጽእ ዘሎ ከኣኒ ከይትሽገር፣ ኣብሽር፣ ኣብዚ ዱንያ እዚ ጽቡቕ ዘሕለፍካዮ፣ ዝመጽእ ዘሎ ከኣ ዝበለጸ እምበር ሕማቕ ኣይክረኽበካን እዩ። ስለዚ ናሕኑ ኣውልያኡኩም ፊል ሓያት ዱንያ፣ ምሳኹም ነርና እቶም መላኢካ። ስለዚ ቁርኣን ንፈቱ እንተ ደኣ ኮይንና፣ መስጊድ ንፈቱ እንተ ደኣ ኮይንና፣ ገዛውትና ብቁርኣን ዝዓመረ እንተ ደኣ ኮይኑ፣ ሓንቲ ሰበይቲ ክትሰርሒ ከለኺ ቁርኣን እንዳሰማዕኺ፣ ቴብ እንተላትኪ ኣብ ቅድመኺ ቴብኪ እንዳገበርኪ፣ ደቅኺ ቁርኣን ከይዶም ኣይከዱን ዝስምዓኪ፣ ሒጃብ ጓልኪ ጌራ ኣይገበረትን ዝስምዓኪ፣ ኩሉ ኸይር ትፈትዊ፣ ኩሉ ሸር ትጸልኢ እንተ ደኣ ኾንካ ኣብዚ ዱንያ እዚ፣ ከዛሊክ ወዲ ተባዕታይ ኣብዚ ኣኺራ ከኣኒ እቶም መላኢካ ምሳኻ እዮም ዝቕጽሉ ማለት እዩ። እንታይ ይብሉ? ወፊ ልኣኺራ ወለኩም ፊሃ፣ ኣብዚ ጀና እዚ ንደቂ ተባዕትዮ ይኹኑ ንደቂ ኣንስትዮ ይኹኑ እንታይ እዩ? ወለኩም ፊሃ ማ ተሽተሂ ኣንፉሱኩም፣ እቲ ትደልዮ ነብስኹም እትረኽብሉ ቦታ እዩ። ጓል ኣንስተይቲ ትደልዮ ነገር እትረኽብሉ ኣብ ጀና እዩ። ስለዚ ደቂ ተባዕትዮ ሑሩል ዒን ኣለዎም፣ ንስኺ ከኣ እቲ ደስ ዝበለኪ ነገር፣ ኢንሻኣላህ ክንሪኦ ኢና እቲ ዲተይልስ፣ ከመይ እዩ እቲ ናትኪ ኩነታት ዝኸውን ኣንቲ ሓፍተይ ኣብ ጀና። ወለኩም ማ ተሽተሂ ልኣንፉሱ ወለኩም ፊሃ ማ ተዳዑን፣ ደስ ዝበለካ ትረኽበሉ እዩ ማለት እዩ ጀና። እቲ ትደልዮን ደስ ዝበለካ እትረኽበሉን። ሱብሓነላህ፣ እዚ ብጀና ማለት እዩ። ወየቁሉ ላሁ ዐዘ ወጀል ወፊሃ ማ ተሽተሂ ልኣንፉሱ ወተለዙ ልኣዕዩኑ ወኣንቱም ፊሃ ኻሊዱን። ነብስኻ ደስ ዝበለካ፣ ዓይንኻ ዝመልኣልካ፣ ጎደሎ ዘይብሉ። ሰብሲ ሱብሓነላህ በብቲ ዘለዎ ደስ ኢልዎ ዝነብረሉ እዚ እዩ ማለት እዩ እቲ ጀና። እዚ እዩ ማለት እዩ እቲ ጀና። ስለዚ ኣንቲ ጓል ኣንስተይቲ፣ ኣንቲ ሓፍተይ፣ እሞ ሕራይ እዚ ካብ ዝኾነ፣ ሸኽ እብን ዑሰይሚን ረሒመሁላህ ካብቲኦም ዓበይቲ ዑለማ ዝተዛረብዎ እንሻኣላህ ካብኦም ክንዝክር ክፍትን እየ እንሻኣላህ። ጓል ኣንስተይቲ ኣብዚ ዱንያ እዚ ሓንቲ ካብዚአን ሽዱሽተ ንጠቕሰን ናይ ግድን እያ ኣብ ኣኼራ ትኾኖ ማለት እዩ። ሽዱሽተ ዓይነት፣ ካብዚአን ሽዱሽተ ዓይነት ሓንቲ ናይ ግድን እያ ኣብ ዮም ኣልቅያማ ኣብ ጀና እትኾኖ። ቀዳመይቲ ከይተመርዓወት ዝሞተት ጓል፣ ካልኣይቲ ተመሪዓ ነይራ ተፈቲሓ ከይተመርዓወት ዝሞተት፣ ሳልሰይቲ ተመሪዓ ነይራ ወነዑዙ ቢላህ እቲ ሰብኣያ ጥዑይ ኣይነበረን፣ ናይ ኣህልል ጀና ኣይኮነን፣ ካብቲኦም ኣብ ጀና ዝኣትዉ ኣይኮነን። ንሳ ጥራሕ በዓልቲ ኼር ነይራ፣ ብረባ ዝኣመነት፣ ኣብ ተውሒዳ ቀጥ ዝበለት፣ ናይ ጀና ኣላህ ስብሓነሁ ወተዓላ ምስ ዝገብራ፣ ሰብኣያ ግን ብድሕሪኣ ዝተርፍ ኣብ ሓዊ ጀሃነም ማለት እዩ። እዚአን ሰለስተ ኢልና። ራብዓይ፣ ተመርዕያ ዝሞተት፣ ሰብኣያ ገዲፋ ብድሕሪኣ ማለት እዩ። ራብዓይ፣ ተመርዕያ ሰብኣያ ገዲፋ ዝሞተት። ሓምሻይ፣ ተመርዕያ ሰብኣያ ዝሞታ። እዚኣ ፓርቲ እዚኣ መብዛሕተን ኣዴታትና ረቢ ጀዛእ ይሃበን፣ ረቢ ምን ኣህለል ጀና ይግበረን። መብዛሕትኡ ብሕብረተሰብና ዝረአይ እዚኣ ካራጎሪ እዚኣ፣ እዚኣ ነጥቢ እዚኣ፣ ሰብኡተን ምስ ሞታ ብዙሕ ግዜ ፍሉጥ ኣይኮነን ነቲኦም ደቀን ክብላ፣ ላዕሊ ታሕቲ ክብላ፣ ሰክሪፋይስ ዝገብራ ኣዴታት፣ እዚአን ከኣኒ የውመል ቅያማ እንሻኣላህ ከመይ ከም ዝኾና እንታይ ኢልና ኣብዚኣ ሓምሸይቲ ሰብኣያ ዝሞታ ግን ብድሕሪኡ ዘይተመርዓዋ ብዝተፈላለየ ምኽንያት ማለት እዩ። ሻድሻይ፣ እዚ ክብል ከለኹ ሓራም ማለት ኣይኮነን፣ ያኒ ጌጋ ኣይትረድኡኒ። ግን እቲ ሓምሸይቲ ከምዚኣ ማለት እዩ። ከይተመርዓወት፣ ሰብኣያ ምስ ሞታ ከይተመርዓወት ኣዱንያ ዘሕለፈታ፣ እዚኣ ኸኣ ምን ኣህለል ጀና ምስ ትኸውን ከመይ እያ ትኸውን ኣብ ጀና? ሻድሸይቲ፣ ሰብኣያ ሞይትዋ፣ ሰብኣያ ሞይትዋ ግን ብድሕሪኡ ተመርዕያ። ዒዳ ናታ ምስ ወደአት ሓላል እዩ፣ ተመርዕያ። ተመርዕያ፣ ካልኣይ እውን ንሱ እውን ተፈቲሓ፣ ሳልሳይ እውን ተመርዕያ፣ ራብዓይ እውን ተመርዕያ ክትኸውን ትኽእል እያ። ስለዚ እዚአን ሽዱሽተ እዚአን ሓንቲ ካብኣተን ኢኺ ኣንቲ ሓፍተይ፣ ካብዚአን ኣይትወፅን ኢኺ። ስለዚ እንሻኣላህ እስከ ሓደ ብሓደ ንርኣየን እዚአን። ሸኽ እብን ዑሰይሚን ረሒመሁላህ እንታይ ይብሉ? المرأة لا تخرج من هذه الحالات في الدنيا، فهي ኣብ ኣዱንያ ካብተን ኣርባዕተ፣ ኣብዘን ሽዱሽተ ዓይነታት ሓንቲ ናይ ግድን እያ ማለት እዩ። ሓደ፣ أما أن تموت قبل أن تتزوج፣ ቅድሚ መርዓ ትመውት፣ ብንእስነት ዕድሚኣ ይኹን ከይተመርዓወት ዝሞተት ማለት እዩ። ካልኣይቲ፣ أما أن تموت بعد طلاقها قبل أن تتزوج من آخر፣ ተመሪዓ ነይራ፣ ተፈቲሓ፣ ግን ከይተመርዓወት ከላ ዝሞተት። ሳልሳይ፣ إما أن تكون متزوجة ولكن لا يدخل زوجها معها الجنة والعياذ بالله፣ ተመሪዓ ነይራ፣ ግን ሰብኣያ እውን ኣዑዙ ቢላህ من أهل الجنة ኣይኮነን ማለት እዩ። ራብዓይ፣ إما أن تموت بعد زواجها፣ ሰብኣያ ገዲፋ ንሳ ዝሞተት ወይ ከዓ ኣብ ሓዳራ እንከላ ዝሞተት። ሓምሻይ፣ إما أن يموت زوجها وتبقي بعده بلا زواج حتى تموت፣ እዚኣ ከዓኒ ሰብኣያ ሞይትዋ፣ ንሳ ብድሕሪኡ ጸኒሓ ከይተመርዓወት ዝሞተት። ሻድሻይ፣ إما أن يموت زوجها فتتزوج بعده غيره። እዚኣ ኸዓ እንታይ እያ? ሰብኣያ ሞይትዋ ግን ብድሕሪኡ ዝተመርዓወት ማለት እዩ። እስከ እዚኣተን እንታይ እየን? ኣብ ጀና ኣሕዋል ናይዚአን ከመይ ክኸውን እዩ? እስከ ንርእይ። ቀዳመይቲ፣ فأما المرأة التي ماتت قبل أن تتزوج فهذه يزوجها الله። ከይተመርዓወት ከላ ጓል ኣንስተይቲ እንተ ደኣ ካብዚ ዱንያ እዚ ኸይዳ፣ በዓልቲ ኸይር ነይራ፣ ኢማና ቀጥ ዝበለ፣ ተውሒድ ዝነበራ፣ ካብ ሽርክ ዝረሓቐት፣ ኣላህ ስብሓን ወተዓላ ትእዛዝ ግበሪ ተባሂላ ዝገበረት፣ ተኸልከሊ ተባህለ ዝተኸልከለት፣ እዚኣ من أهل الجنة ከይተመርዓወት ዝኸደት፣ ኣላህ ስብሓን ወተዓላ እንታይ ኢልና? ዓይና ደስ ዝበሎ፣ ልባ ዝፈተወቶ፣ ልክዕ ከምኣ ዘይተመርዓወ ወዲ ተባዕታይ ኣሎ። ኣላህ ስብሓን ወተዓላ ንሳ ዝሓረየቶ፣ ንሳ ዝደለየቶ፣ ኣላህ ስብሓን ወተዓላ የመርዕዋ። ካልኣይቲ፣ ነዓም። لأنه ብጀና እንታይ እዩ? ሲንግል የለን ኣብ ጀና። يقول النبي صلى الله عليه وسلم في صحيح مسلم: ما في الجنة أعزب። ሲንግል ዝበሃል የለን። ያኒ፣ ዓዛባ፣ ብትግርኛ፣ ወንድ ላጤ በኣምሓርኛ፣ ዘይተመርዓወ ሰብ፣ ዘይተመርዓወ፣ ያኒ፣ የለን ኣብ ጀና። ዓዘብ ዝበሃል የለን፣ ሲንግል ዝበሃል የለን። ስለዚ ዓዛባ የለን ኣብ ጀና። ስለዚ እቲያ ጓል ከይተመርዓወት ረቢ ሂብዋ ናይ ኣህለ ጀና እንተ ደኣ ኮይና፣ ኣላህ ስብሓን ወተዓላ ዝደለየቶ ዓይና ዝመልኣላ ደስ ዝብላ ኣላህ ስብሓን ወተዓላ የመርዕዋ። ያ ሰላም! ካብዚ ንላዕሊ እንታይ ንደሊ ኣንቲ ሓፍተይ? ካልኣይቲ፣ ومثلها المرأة التي ماتت وهي مطلقة። The same time፣ እቲኣ ተመርዕያ ግን ተፈቲሓ፣ ተፈቲሓ ከላ ዝሞተት፣ ኣላህ ስብሓን ወተዓላ ኣብ ጀና ምስ ትኣቱ፣ እሳ ደስ ዝበላ፣ ዝደለየቶ፣ ዓይና ዝመልኣላ፣ ልባ ዝሕጎሰላ፣ ኣላህ ስብሓን ወተዓላ የመርዕዋ። ومثلها المرأة التي لم يدخل زوجها الجنة። كذلك እታ ሳልሰይቲ እውን ሰብኣያ ምስኣ ዘይኣተወ ጀና፣ ንጀሃነም ዝኸደ፣ ونعوذ بالله፣ ኣላህ ስብሓን ወተዓላ ዝሓረየቶ፣ ደስ ዝበላ፣ ኣላህ ስብሓን ወተዓላ የመርዕዋ። وأما المرأة التي ماتت بعد زواجها فهي في الجنة لزوجها الذي ماتت عنه። ምስ ሰብኣያ ገዲፋቶ ዝሞተት፣ ኣብ ሓዳራ ከላ ንሳ ቀዲማቶ ዝሞተት፣ ነቲ ገዲፋቶ ዝሞተት ምስኡ እያ ኣብ ጀና። ምስኡ እዮም ዝቕጽሉ። ንዕኡ ሰበይቱ እያ ትኸውን። ሓምሸይቲ፣ وأما المرأة التي ماتت عنها زوجها فبقيت بعده لم تتزوج حتى ماتت فهي زوجة له في الجنة። እዚኣ ኸኣ ብድሕሪ ሰብኣያ ከም ዝበልናዮ ኣብ ዓድና ማጆሪቲ እቲአን ድሕሪኡ ከርተት ዝበላ ንደቀን ከዕብያ ካልእ ካልእ ኣብ ዓድና ማጆሪቲ እየ ዝብል ዘለኹ። እዚኣተን ከኣኒ ዮም ኣልቅያማ ምስቲ ዝፈትዎ ሰብኣየን እቲ ኩሉ ግዜ ዝዝክርኦ፣ እቲ ኩሉ ግዜ ኣብ ልበን ዘሎ ኣብ ዮም ኣልቅያማ ከኣኒ ሰበይቱ ትኸውን ማለት እዩ። ሰበይቱ ትኸውን ማለት እዩ። ጠብዓን ኣህለል ጀና ከምቲ ዝበልናዮ ምስ ኣህለል ጀና ምስ ዝኾኑ ክልቲኦም ነቲ ሰብኣያ ብድሕሪኣ እንሳ ከላ ዝሞተ ብድሕሪኡ ከይተመርዓወት ዝጸንሐት ምስኡ ትኸውን የውም ኣልቅያማ። ዘለኣለማዊ ሞት ዘይብሉ፣ ሕማም ዘይብሉ፣ ሓሰድ ዘይብሉ፣ ሕማቕ ዘረባ ዘይብሉ፣ ናይ ካልእ ዘይትጥምተሉ፣ ሕጉስ ኮንካ ትነብረሉ ሰብኣይን ሰበይትን ኮይና ኣነ ናተይ ካባይ ንላዕሊ ካልእ ሰብ የብሉን ኢላ ደስ ዝብላ ቦታ፣ እዚ ኸኣ ምስቲ ሰብኣያ ኮይና እንታይ ትገብረሉ? እትነብረሉ ዘለኣለማዊ ህይወት እዩ ማለት እዩ። ሻድሻይ ከኣ ተመርዕያ፣ ሰብኣያ ሞይቱ፣ ግን ብድሕሪኡ ተመርዕያ፣ ካልኣይ ተመርዕያ፣ ሳልሳይ ነቲ መጨረሽታ ዝተመርዓወቶ ክትመውት ከላ ዝገደፈቶ ወይ ከኣ ንመጨረሽታ ዝተመርዓወቶ ንዑ እያ ሰበይቱ ትኸውን። ነቲኦም ቀዳመይትን ካልኣይ ሳልሰይትን ኮይና፣ እቲ ሳልሳይ እያ የውም ኣልቅያማ ሰበይቱ ትኸውን ማለት እዩ። لقوله صلى الله عليه وسلم: المرأة لآخر أزواجها، سلسلة الحديث الصحيح شيخ الألباني رحمه الله። ሰበይቲ ነቲ ናይ መጨረሻ ሰበይቱ ዝነበረት መጨረሻ መጨረሻ ዝነበረት ሰበይቱ ንዑ እያ ትኸውን ሰበይቱ። ያኒ ሰብኣያ ማለት እየ። ሰብኣያ ዝነበረ ናይ መጨረሻ ንዕኡ ትኸውን ማለት እዩ ሰበይቱ። ነዓም፣ እዚአን እምበኣር እቲአን ሽዱሽተ ኣብ ኣዱንያ እንከለና፣ ደቂ ኣንስትዮ ካብዚአን ሓንቲ ኣይትወፅን እያ። ወይ ከይተመርዓወት ዝሞተት፣ ወይ ተፈቲሓ፣ ከይተመርዓወት ከላ ተመሪዓ ነይራ፣ ተፈቲሓ ከይተመርዓወት ዝሞተት። ሳልሳይ ተመርዓ ግን ሰብኣያ ኣህለል ጀና ዘይኮነ፣ ወነዑዙ ቢላህ። ራብዓይ ተመሪዓ፣ ቅድሚ ሰብኣያ ዝሞተት። ሓምሻይ ተመሪዓ ሰብኣያ ገዲፍዋ ዝሞተት፣ ድሕሪኡ ዘይተመርዓወት። ሓምሻይ እዚኣ። ሻድሻይ ሰብኣያ ሞይትዋ፣ ድሕሪኡ ግን ዝተመርዓወት። ስለዚ እታ ቀዳመይቲ፣ ካልኣይትን ሳልሰይትን ኣላህ ስብሓን ወተዓላ ዝደለዮ ደስ ዝበለን፣ ንምንታይ ኣብ ጀናም ደቂ ተባዕትዮም ልክዕ ከምአን ስለ ዘለዉ፣ እቲ ዝፈትዎ፣ እቲ ደስ ዝበለን ኣላህ ስብሓን ወተዓላ የመርዕወን። ወከዛሊክ እቲኣ ሰብኣያ ገዲፋ ዝሞተት ንዕኡ ትኸውን ዮም ኣልቅያማ ሰበይቱ። ዳሕራይ እቲኣ ሰብኣያ ሞይትዋ ብድሕሪኡ ከይተመርዓወት ኣዱንያ ዘሕለፈታ ነቲ ሰብኣያ ትኸውን ዮም ኣልቅያማ ሰበይቱ። እቲኣ ናይ መጨረሻ ሻድሸይቲ፣ እቲኣ ሰበይቲ እንተ ደኣ ተመርዓ ብድሕሪ ሰብኣያ ከዓኒ ካልኣይ ወሳልሳይ እንተ ደኣ ተመርዓ ነቲ ናይ መጨረሻ ዝነበረ ሰብኣያ ንዕኡ ትኸውን ሰበይቱ ዮም ኣልቅያማ። ስለዚ፣ የቁል ሸክ እብን ዑተይሚን ረሒመሁላህ፣ እተን ሑረል ዐይን ሓደ ካብቲ ዓስቢ ነቲኦም ዝኣመኑ ብረቢ ስብሓንሁ ወተዓላ፣ ዝሕጎስሉ፣ ኢንጆይመንት ዝገብርሉ ዝኸለቀን እየን። ፈማ ባለክ ኣላህ ስብሓንሁ ወተዓላ ነቲ ናቱ ባርያ ዝኾነት ዝፈጠራ፣ ስምዒታት ዝገበረላ፣ ትእዛዛት ደውረደላ፣ ብኡ ኣሚና፣ ኣብ ተውሒዳ ቀጥ ኢላ፣ እቲ ግበርዮ ዝተባሃለት፣ ካብ ሕጃብ፣ ካብ ተውሒድ ጀሚራ ቀጥ ዝበለት፣ እቲ ሰላታ ቀጥ ዝበለት፣ በዓልቲ ሓዳር ተኮይና ሰብኣያ ተኣዘዘት፣ እቲ ናይ ረቢ ስብሓን ወተዓላ ትእዛዝ ዘኽበረት ጓል ኣንስተይቲ፣ እቲ ዝኸልከልዮ ዝበሃለት ዝተኸልከለት፣ እንተ ደኣ ናይ ኣህልል ጀና ኸይና፣ ላ ሸክ እቲኣ ጓል ኣንስተይቲ ናተን ሓለቓ ትኸውን፣ ናተን ብዝበለጸ ብመልክዕ ይኹን ብኻልእ ይኹን ካብአን ንላዕሊ እምበር ካብአን ንታሕቲ ኣይትኸውንን እያ። ስለዚ ኣንቲ ሓፍተይ ዘሻቕለኪ የለን። እስኺ ጥራሕ ኣብቲ ናይ ረቢ ስብሓን ወተዓላ ዝፈጠሮ፣ ሰሚዕና ወኣጣዕና በቲ ረቢ ስብሓን ወተዓላ ዘውረዶ ንኣምን። ስለዚ ኣብዚ ጀና እዚ እንታይ እዩ? ኩሉ ደስ ዝብለና፣ ቅርሕንቲ ዘይብሉ፣ ጎዲልኒ ዘይብሉ፣ ዓይንና ዘይረኣየቶ፣ እዝንና ዘይሰምዐቶ፣ ኣብ ልብና ሓሲብናዮ ዘይንፈልጥ ዘለኣለማዊ ህይወት ንነብረሉ ስለ ዝኾነ፣ ኣንቲ ሓፍተይ እንተ ደኣ ደይተመርዓኺ ኣላህ ስብሓን ወተዓላ ከመርዕወኪ ዮም ኣልቅያማ። እንተ ደኣ ሰብኣይኪ ፈቲሕኪ፣ ተፈቲሕኪ ከለኺ እንተ ደኣ ሞይትኪ ኣላህ ስብሓን ወተዓላ ከመርዕወኪ እዩ። እንተ ደኣ ተመርዒኺ ነርኪ ሰብኣይኪ ናይ የማን መንገዲ ኣብ ናይ ረቢ ስብሓን ወተዓላ ትእዛዝ ቀጥ ዘይበለ እንተ ደኣ ኮይኑልኪ ወይ ከዓ ነዑዙ ቢላህ ኣላህ ስብሓን ወተዓላ ከመርዕወኪ ዮም ኣልቅያማ ኣብቲ ጀና እቲ ደስ ዝብለኪ፣ እቲ ትፈትውዮ፣ ዓይንኺ ዝመልኣልኪ፣ ልብኺ እትኣምንሉ ትፈትውዮ ኣላህ ስብሓን ወተዓላ የመርዕወኪ። ራብዐይቲ እቲኣ ጓል ኣንስተይቲ ሰብኣያ ገዲፋ ዝሞተት ንዕኡ ትኸውን ዮም ኣልቅያማ ሰበይቱ። እንተ ደኣ ብድሕሪኡ ሞይታ ከይተመርዓወት ከዓኒ ህይወታ ዘሕለፈቶ ንዕኡ ነቲ ብድሕሪኡ እንታይ ዝገደፋ ሰብኣያ ንዕኡ ትኸውን ዮም ኣልቅያማ። ናይ መጨረሻ እንተ ደኣ ተመርዓ ከምዚ ሑዘይፋ እንታይ ኢልዋ ንሰበይቶም፣ እንተ ደኣ ሰበይተይ ክትኾኒ ደሊኺ ኢሎማ ሑዘይፋ ረዲየላሁ ዐንሁ ሰሓቢ፣ ኣንቲ ሰበይተይ ዮም ኣልቅያማ ሰበይተይ ክትኾኒ እንተ ደኣ ደሊኺ ኣነ እንተ ደኣ ሞይተ ብድሕረይ ኣይትመርዓዊ። ንምንታይ? ኣነ ብጀና ምስ ኣተኹ ምእንቲ እቲኣ ናይ መጨረሻ ብቀውሊ ነቢ ዓለይሂ ሰላቱ ወሰላም ሓንቲ ጓል ኣንስተይቲ እኳ ንመጨረሻ ሰብኣያ ዝነበረ እያ ሰበይቱ ትኾኖ የውመ ኣልቅያማ ኢሎማ። ስለዚ ኣንትን ኣሕዋት ኢንሻ ኣላህ ደስ ዝብል ኣላህ ስብሓን ወተዓላ ቀሪብዎ ዘሎ እዚኣ ጓል ኣንስተይቲ እዚኣ ካብዚአን ሽዱሽተ ሓንቲ ስለ ዝኾነት፣ ኢንሻ ኣላህ ሓንቲ ብኣ ከለና፣ እንታይ እያ እቲኣ መብዛሕትኡ ግዜ ሓንቲ ጓል ኣንስተይቲ ከይሞተት እንከላ ወይ ከዓ ከይተመርዓወት ከላ እንተ ደኣ ሞይታ፣ እቲኣ ዱዓ ንገብራ እንታይ እያ ነይራ? وأبدلها زوجا خيرا من زوجها፣ እንተ ደኣ ካብ ዝነበራሲ ካብኡ ዝበለጸ ሰብኣይ ሃባ ኢልና ዱዓ ንገብር። እዚ ኩሉ ግዜ ዱዓ ንገብሮ ምስ ሞተ። يقول أهل العلم፣ ሸኽ ብን ዑሰይሚን ረሒመሁላህ እንታይ ኢሎም? እንተ ደኣ ተቐዲርላ እንተ ዝህልዋ ነይሩ ካብኡ ዝበለጸ ይኹነላ ንምባል እዩ። ወይ ከዓ እንተ ደኣ ነይርዋ ከማን በዓልቲ ሓዳር እንተ ደኣ ኮይና ኣብ የውም ኣልቅያማ ካብኡ ዝበለጸ ማለት ብመልክዑ ይኹን ብጠባዩ ይኹን ብኻልእ ኢሉ ንምግላጽ እዩ። እዚ ሓዲስ እዚ ዘደናግር ነገር የብሉን እንሻኣላህ። ስለዚ ኣንተን ኣሕዋት፣ እዚ ኩሉ እዚ ነቲ ዝኣመነ ብረቢ ስብሓነ ወተዓላ ቀሪብዎ ዘሎ፣ ብኻሰተን እተን ደቂ ኣንስትዮ በዚ ዓይነት እዚ ተቐሪበን በቲ ረቢ ስብሓነ ወተዓላ ትእዛዝ ናቱ ብምኽባር፣ እዚ ዱንያ እዚ እንተ ደኣ ሓሊፉ እንሻኣላህ ከም ዝኸውን፣ ክንቅጽል ኢና እንሻኣላህ። ኣብ ሱረት ልዋቂዓ ኢና ዘለና ወሑረል ዒን። እንሻኣላህ ስጋብ ዝመጽእ ስጋብ ንራኸብ። ሰላም ዓለይኩም ወረሕመቱላሂ ወበረካቱ።